ሳልሳይ መልእኽቲ ዮሐንስ ኣብዛ መልእኽቲ ፍሉይ ዝኾነት ጻውዒት ወይ ኣድናቆታዊ ጻውዒት ነቶም ብሓቅን ብእሙንነት ዝነብሩን ክመላለስዎ ዘለዎምን እያ ትዛረብ። ከመይ ጌርና ንኻልኦት ንሕብሕቦም ናይ ፍቕሪ ኣምላኽ ከኣኒ ብኸመይ ኣርኢና ነቲ ሓቀኛ ዓስቢ ኣምላኽ ንገልጾ ነርእዮን። እዚ ድማ እቲ ናይ ክርስቶስ ፍቕሪ ንኻልኦት ብምርኣይ ኣጋይሽ ኣብ ገዛና ክንቀበል መማሰውቲ ክንከውን እዩ። እዚ ኸዓ ብፍላይ እኳ ነቶም ንመንግስቲ እግዚኣብሔር እናተንቀሳቐሱ ንወንጌል ዝሰብኩን ዝምህሩን ኩላቶም ዕጽፊ ክብሪ ይግብኦም እዩ እሞ ተቐበሎም። እዚ ድማ ሐዋርያ ዮሐንስ ንጋዮስ ብእምነቱ ነቲ ዘርአዮ ዘሎ ክርስቲያናዊ ምሳሌ ንምትብባዕን ኣጸቢቕና ኢና ንርኢ። እዛ መልእኽቲ ኣብ ህይወት ሰለስተ ሰባት እያ እተንጸባርቕ። ቀዳማይ ነቲ ምሳሌ ዝኾነ ጋዮስ ብሓቂ ንክርስቶስ ዝሰዓበን ፍቕሪ ኣምላኽ ንኻልኦት ዘርአየን። ካልኣይ ነቲ ብእኩይ ዘረባኡ ኣገልገልቲ እግዚኣብሔር ዝጸርፍን ኣብ መንጎ እቶም ኣሕዋት ብምልኡይ ክኸውን ዝደሊ ዲያትሮፊዮስ። ሳልሳይ እቲ ንሓቂ ደው ዝበለ ዲሜጥሮስ ድማ እዩ። ሐዋርያ ዮሐንስ ንጋዮስ ኣጽኒዑ ዝብሎ መልእኽቲ ነይርዎ እዩ። ርሕሩሕ ክኸውን ብሓቂ ክመላለስ እቲ ቁኑዕ ዝኾነ ድማ ክገብር እዩ ዝመኽሮ። ዝተጻሕፈሉ ዕላማ ንጋዮስ ርሕሩሕ ክኸውን ክእዝዞን ኣብ ክርስቲያናዊ ህይወት ኣብነት ንክኸውን ከተባብዖ እዩ ተጻሒፉ። እቲ ቀንዲ ቃል ኣብ ሳልሳይ መልእኽቲ ዮሐንስ ቁጽሪ 5 ዘሎ ኮይኑ ኣታ ፍቑረይ እቲ ነቶም ኣሕዋትን ኣጋይሽን እትገብሮ ዘለኻ ዘበለ ተኣሚንካ ትገብሮ ኣለኻ። እዛ ውልቃዊት ደብዳቤ እቲ ናይ ጋዮስ ህይወት ኣብ ህይወትና ኣጸቢቕና ከነርእዮ እያ ተገንዝበና። እዛ ሳልሰይቲ መልእኽቲ ዮሐንስ ኣጸቢቕና ርኢናያ እንተኾይንና ካብ ሰለስተ ሰባት ህይወትና መሰየናዮም ነመሳስላ። ከም ጋዮስ ዶ ብእሙንነት ንኻልኦት ዝህብ፣ ከም ዲሜጥሮስ ንሓቂ ዘፍቅር፣ ወይስ ከምቲ ዲያትሮፊዮስ ንርእሱ ዝሓስብን ንርእሱ ዘርእን ኢኻ ርእስኻ ንክርስቶስ ኢየሱስ ንምርኣይ ሕብረትካ ኣብቲ መጻኢ ዓስቢ ክትርኢ፣ ገዛኻ ንኻልኦት ክትከፍተሎም ክትቅበሎምን ብፍቕሪ ንክርስቶስ ኣብ ካልኦት ከተርእዮ ዶ ከኣይኮነን? እቲ ጻውዒትካን ሕሬትካን ካብ ኣምላኽና። እዚ ዝረኣናዮ ድሕሪ ባይታ ናይ ሳልሳይ መልእኽቲ ዮሐንስ ኮይኑ ቁጽሪ 1 ካብቲ ሽማግለ ናብቲ ፍቑር ኣነ ብሓቂ ዘፍቅሮ ጋዮስ ኣታ ፍቑር ከምቲ ነፍስኻ ዝጠዓየት ብኹሉ ድሓን ክትህሉን ክትጥዕን እምነየልካ ኣለኹ። ንስኻ በቲ ሓቂ ትመላለስ ከም ዘለኻ ኣሕዋት መጺኦም ስለታ ኣባኻ ዘላ ሓቂ ብምምስካሮም ብዙሕ ተሓጐስኩ። ኣነ እቶም ደቀይ ብሓቂ ከም ዝመላለሱ ካብ ምስማዕ ዝዓቢ ሓጐስ የብለይን። ቁጽሪ 5 ኣታ ፍቑረይ እቲ ነቶም ኣሕዋትን ኣጋይሽን እትገብሮ ዘለኻ ዘበለ ተኣሚንካ ትገብሮ ኣለኻ። እዚኣቶም ብናይ ፍቕርኻ ኣብ ቅድሚ ማሕበር መስኪሮም ኣለዉ። ንኣምላኽ ከም ዝበቅዕ ጌርካን ንመገዶም እንተኣፋንኻዮም ድማ ሰናይ ትገብር ኣለኻ። ንሳቶም ካብቶም ኣሕዛብ ሓንቲ እኳ ከይወሰዱ ምእንቲ እቲ ስምእቲ እዮም ዝወፁ። እምበኣርስከ ነቲ ሓቂ መዓይታ ምእንቲ ክንከውን ንሕና ነዞም ከምዚኣቶም ዝበሉ ክንቅበሎም ይግብኣና እዩ። ብዛዕባ ዲያትሮፎስን ዲሜጥሮስን ቁጽሪ 9 ኣነ ናብታ ማሕበር ሓደ ነገር ጽሒፋ ኣለኹ። እቲ ኣውርኦም ክኸውን ዝደሊ ዲያትሮፎስ ግና ኣይቅበለናን እዩ። ስለዚ እንተ መጻኹ ኣነ ነቲ ንሱ ብእኩይ ዘረባ እናጸረፈና ዝገብሮ ዘሎ ግብሪ ከዘክሮ እየ። በዚ ድማ ምእካል ኣብዮስ ባዕሉ ነቶም ኣሕዋት ኣይቅበሎምን፣ ነቶም ክቕበልዎም ዝደልዩ ኸዓ ይኽልክሎም ካብ ማሕበር እውን የውፅኦም ኣሎ። ኣታ ፍቑረይ ነቲ ሰናይ ደኣ እምበር ነቲ እኩይስ ኣይትቃጽጾ። እቲ ሰናይ ዝገብር ካብ ኣምላኽ እዩ፣ እቲ እኩይ ዝገብር ንኣምላኽ ኣይረኣዮን። ንዲሜጥሮስ ኩላቶም ይምስክሩሉ ኣለዉ፣ እታ ሓቂ ባዕላ ድማ ትምስክረሉ ኣላ። ንሕና እውን ንምስክረሉ ኣሎና። ምስክርና ሓቂ ምዃና ድማ ንስኻ ትፈልጥ ኢኻ። ቁጽሪ 13-14 ቀልጢፈ ክሪእካ ተስፋ እገብር ኣለኹ። ሽዑ ኣፍ ንኣፍ ክንዘራረብ ኢና እምበር ብዙሕ ዝጽሕፈልካ ነይሩኒ፣ ግናኻ ብቐለምን ብርዕን ክጽሕፈልካ ኣይፈተኹን። ሰላም ምሳኻ ይኹን። እቶም ፍቑራትና ሰላም ይብሉኻ ኣለዉ። ነቶም ፍቑራትና በብስሞም ሰላም በሎም።
ስሙም በክብር ጽፏል።